መግለጺ መንግስቲ ሃገረ ኤርትራ። ብ3 ጥቅምቲ 2013 ካብ ገማግም ሊብያ ናብ ላምፔዱሳ ኢጣልያ ብመርከብ ገሃነም ንፍልሰት ዝጓዓዙ ዝነበሩ መብዝሕትኦም ኤርትራውያን ዘጋጠመ ህልቂት ብዜና ተቓሊሑ እዩ። እዚ ህልቂት እዚ ናይ መጀመርያን ሃንደበትን ዘይኮነ፣ ሓደ ካብ ሰንሰለት ምዕራፋት ህልቂት ኤርትራውያን በእዳው ገበነኛታት ኣፍለስቲ ሰባት ኮይኑ፣ ንኹሉ ኣህጉራውን ሰብኣውን ሕግታት ዝረገጸ ፍጻሜ እዩ። መንግስቲ ኤርትራ ኣብ ሓላፍነቱን ግዴትኡን ከይሰልከየ፣ ናብ ኣህጉራውያንን ዞባውያንን ውድባትን መንግስታትን እቲ ገበን ብግሉጽነትን ብናጻ ኣካላትን ተመርሚሩ ክግታእ፣ ገበነኛታት ከኣ ኣብ ቅድሚ ሕጊ ቀሪቦም ፍትሒ ክረጋገጽ ተደጋጋሚ ጻውዒትን ኣቤቱታን ክቐርብ ምጽንሑ ዝተሰነደ እዩ። እዚ ኣሰቃቒ ገበናት እዚ ኣብ ልዕሊ ህዝብን ሃገርን ኤርትራ ዝፍጸም ዘሎ ኣብ ውሽጢ እዚ 20 ዓመታት መሰረት ዘይብሎም፣ ኣብ ዝኾነ ዝሓለፈ ታሪኽ ተላዒሎም ዘይፈልጡ ግጭታት ዶባት ዝበሃሉ ቅልውላዋት እናሳወርካ፣ ንወራር ልኡላዊ መሬት ኤርትራ ባሪኽካ፣ ዓማጽን ዘይሕጋውን እገዳ ኣስገዲድካ፣ ኩሉ ዓይነት ፖለቲካውን ወተሃደራውን ቁጠባውን ሽርሒታት እናወደብካ ዝተኣወጀ ቅሉዕ ኲናት ኣብ ከውሒ ምስ ተራጸመ፣ ንዘይጸዓድ ህዝብን መንግስትን ኤርትራ በታቲንካ ንምምሳን ዝዓለመ ውጥን ፍልሰት እዩ። ቀዳማይ ተሓታቲ ናይዚ ህልቂት እዚ ኸኣ፣ ብትንታኔን ኣመትን ዘይኮነ፣ ብጭብጥታትን መርትዖታትን፣ እቲ ብቐጥታን ብመጋበርያን ዝተፈላለያ ወኪላት ኣህጉራውን ዞባውን ውድባት ምስ ሰበ ስልጣንን ስለያዊ ትካላትን ዝተፈላለያ መንግስታት ኣኽቲቱ፣ ብጉልባብ ዓብላኺ ፕሮፓጋንዳ ስርሒታት ፍልሰት ዝመርሕ ዘሎ ስርዓት ዋሽንግተን እዩ። መንግስቲ ኤርትራ ሕጂ እውን ደጊሙ፣ እዚ ናይ ትማሊ ፍጻሜን ዝቐደምዎን ካብ ሱር መሰረቱ ብናጻ ኣካላትን ብግሉጽነትን ተመርሚሩ ሓቂ ክገሃድን ፍትሒ ክረጋገጽን ዓመጽ ይኣክል ክበሃልን እናጸውዐ፣ ምእንቲ ርትዕን መሰል ዜጋታቱን ኣብ ቅድሚ ፍትሓዊ ዳንነት ብመርትዖታቱ ክምጉት ወትሩ ድሉው እዩ። ንቤተሰብ ግዳያት ጽንዓት ተደበሱ፣ ንህዝቢ ኤርትራ ኸኣ ጽንዓትካ ይደራዕ ይብል። ኣስመራ፣ 9 ጥቅምቲ 2013።